حدا ناي وصا عد زيغا ناي وچ عد زيغا ኢትዮጵያዊ ዘይኮነ ኣብ ኢትዮጵያ ገዛ ክውንን ይኽእል ዶ ገዛ ከስርሕ ይኽእል ዶ ወይ ገዛ ክገዝእ ይኽእል ዶ እወ ገዛ ክውንን ይኽእል እዩ ገዛ ክገዝእ ይኽእል እዩ እንድሕር ኢልና እንታይ መስፈርትታት ከማልእ ኣለዎ ገዛ ክገዝእ እንተኮይኑ ገዛ ዋንነት ክህልዎ ተኮይኑ ኣብ ኢትዮጵያ እንታይ ግዴታታት ኣለዎ እንታይ መብታት ኣለዎ እንታይ መሰል ኣለዎ እንታይ መስፈርትታት ከቅድመ ኹነትከ እንታይ ከማልኦም ዝግቦም ነገራት ኣለዉ ዝብል ኣብዚ ቪድዮ እዚ ብገልጺ ብደንቢ ተንቲነ ናባኹም ከብለልኩም ክሳብ መወዳእታ ዛ ቪድዮ ተከታተልዋ ሰብስክራይብ ሼር ላይክ ምግባር ይትረስዑ ናብ ዋና ቪድዮ ከብለኩም ሓደ ናይ ውጭ ዓዲ ዜጋ ኣብ ኢትዮጵያ ገዛ ክውንን ይኽእል ዶ ዝብል ሕቶ ቅድሚ ሕዚ ቅድሚ 2017 ዓመተ ምህረት ሓደ ናይ ውጭ ዓዲ ዜጋ ኢትዮጵያዊ ዘይኮነ ዜጋ ኣብ ኢትዮጵያ ገዛ ክህልዎ ገዛ ክገዝእ ገዛ ክውንን ኣይፍቀዶን ነይሩ ሕዚ ካብ 2017 ዓመተ ምህረት ዝጸደቀ ዝወፀ ሕጊ ግን ኣብ ኢትዮጵያ ገዛ ክውንን ይኽእል እዩ ሓደ ናይ ውጭ ዓዲ ዜጋ ሓደ ኢትዮጵያዊ ዘይኮነ ዜጋ ኣብ ኢትዮጵያ ገዛ ክውንን ይኽእል እዩ ዝብል ሕጊ ወፂኒ እዚ ኣዋጅኒ ኣዋጅ ቁጽሪ 1388 ዝባር 2017 ዝብል ኣዋጅ እኔ እዚ ኣዋጅ እዚ ንምንታይ ወፂኡ ተይልና ምንቲ ኢንቨስተራት ንምትብባዕ ናይ ደገ ዓዲ ከረንሲ ናይ ውጭ ከረንሲ ዶላር ክኾን ይኽእል ዩሮ ክኾን ይኽእል ፓውንድ ክኾን ይኽእል እዚ ናብ ኢትዮጵያ ንምምጻእ ኢትዮጵያ እዚ ንምህላው ኢንቨስትመንት ንምትብባዕ ሪል ስቴት ኢንቨስትመንት ንምትብባዕ ተባሂሉ ዝወፀ ኣዋጅ እዩ እዚ ኣዋጅ እዚ መሰረት ብምግባር ሓደ ናይ ውጭ ዓዲ ዜጋ ኢትዮጵያዊ ዘይኮነ ዜጋ ኣብ ኢትዮጵያ ገዛ ከስርሕ ተኮይኑ ገዛ ክውንን ተኮይኑ ገዛ ክገዝእ እንተኮይኑ በሓፈሻ እንታይ መስፈርትታት እንታይ ቅድመ ኹነታት ከማልእ ኣለዎ ዝብል መጀመርያ ክንርኢ ቀዳማይ ከማልኦ ዝግባእ ነገር ሽሙ ዜግነቱ እና ካልኦት መንነቱ ዝገልጹ ሰነዳት ከቅርብ ኣለዎ ካልኣይ ብገበን ሪከርድ ናይ ገበን ሪከርድ ክህልዎ የብሉን ብሳልሳይ ደረጃ $150,000 ክኸፍል ዝኽእል ክኸውን ኣለዎ ብራብዓይ ደረጃ ድማ ብመሰረት ምስ ነዛ ዓዲ ምስ ናይ ሃገራዊ ድሕንነት ሰላምን ምርግጋዕን ተተሓሒዙ እግድ ዘይብሉ ክኾን ኣለዎ ሰብ እግድ ሓደጋ ይፈጥር እዩ ነታ ዓዲ ተባሂሉ ዘይሕሰብ ክኸውን ኣለዎ ሰብ ማለት እዩ ፍቃድ ክወሃቦ እንየዎ ብምቕጻል ብዝምልከቶ ኣካል በዓል ሃፍቲ ተባሂሉ ንኢንቨስትመንት ዝተፈቀዶ ሰብ ክኸውን ኣለዎ ፍቃድ ክወሃቦ እንየዎ በዓል ሃፍቲ ተባሂሉ ማለት እዩ እዞም መስፈርትታት ዘማልአ ካብ ውጭ ዓዲ ዝመፀ ዜጋ ኢትዮጵያዊ ዘይኮነ ዜጋ ኣብ ኢትዮጵያ መሬት ንምርካብ ብሊዝ ክኾን ኣለዎ ብሊዝ ጨረታ ብናይ ሊዝ ጨረታ እዩ መሬት ክረክብ ዝኽእል ምክንያቱ መሬት ክውንን ኣይኽእልን ግን ሊዝ ናይ ሊዝ መሰል ክረክብ ይኽእል ማለት እዩ እዞም መስፈርትታት እዚኦም ኣማሊኡ ኣብ ኢትዮጵያ ገዛ ሰሪሑ ወይ ገዛ ገዚኡ ገዛ ምስወነነ እንታይ መሰላት እንየዎ እንታይ ክገብር ይኽእል እንታይ ክገብር ዘይኽእል እንታይ ግዴታታት እንየዎ ዝብል ድማ እዚ ሰብ እዚው ኣብ ኢትዮጵያ ንስድርኡ ወይ ንግለሰብ ከካሪ ይኽእል እዩ ተዘይ ኮይኑ ንንግዲ ንቢዝነስ ከካሪዮ ኣይኽእልን ንቢዝነስ ከውዕሎ ኣይኽእልን ንኻሊ ምኽንያት ከውዕሎ ኣይኽእልን ንመኖርያ ጥራሕ እዩ ዝፍቀደሉ ገዛ ኣብ ኢትዮጵያ ማለት እዩ ካሊ እንታይ መሰለ ኣለዎ ናብ ውጭ ዓዲ ናፍቲ ዜግነት ዘለዎ ቦታ ዜግነቱ ዝርከበሉ ዓዲ መመላለስ ዝኸውን ቪዛ ናብ ኢትዮጵያ መእተዊ መውፂ መመላለስ ዝኸውን ቪዛ ንኽህልዎ ን5 ዓመት ዝጠቅም ቪዛ ይፍቀደሉ ማለት እዩ ቪዛ ክወሃቦ ይግበር ንባዕሉን ንቤተሰቡን ማለት እዩ ንባዕሉን ንስድሩን ዝኸውን መመላለስ ቪዛ ይፍቀደሉ እዩ ብተወሳኺ ድማ ካብ ገዛ ክራይ እቲ ገዛ ኣካሪው ኣብ ኢትዮጵያ ዝረኸቦ ኣታዊ ካብቲ ገዛ ክራይ ዝረኸቦ ኣታዊ ኢንካም ናይ ኢትዮጵያ ብሄራዊ ባንክ ብዘውፅኦ ሕጊ መሰረት እቲ ቅርሺ ብናይ ውጭ ምንዛሬ ተመንዚሩ ብናይ ውጭ ሸርፍ ተሸሪፉ
ናብ ናይ እቲ ዜግነቱ ዝርከበሉ ዓዲ ናፍቲ ዝነብረሉ ወይ ድማ ናፍቲ ዜግነቱ ዘለዎ ዓዲ ብባንኪ ክመሓላለፈሉ እቲ ቅርሺ ክመሓላለፈሉ ፍቃድ ክረክብ ይኽእል እዩ እዞም መብታት እዚኦም እዞም መሰላት እዚኦም ኣለዎ ሓደ ናይ ውጭ ዓዲ ዜጋ ኣብ ኢትዮጵያ ገዛ ምስ ወነነ ገዛ ምስ ገዘ ወይ ገዛ ምስ ኣስረሐ እዞም መሰላት እዚኦም እዞም መብታት እዚኦም ኣለዎ ማለት እዩ እዞም ጥቅምታት እዚኦም ክረክብ ይኽእል እዩ እንታይ ግዴታ ከለዎ እንታይ ዓይነት ሓላፍነት ከለዎ ኣብ ኢትዮጵያ ምስ መፀ ንዝብል ድማ ኣብ ኢትዮጵያ ገዛ ምስ ገዘ ንዝብል ሓደ እቲ ገዛ ክሰርሕ እንከሎ ወይ እቲ ገዛ ክገዝእ እንከሎ እንተነኣሰ $150,000 ወፃእ ክገብር ኣለዎ ካብኡ ንታሕቲ ብዝኾነ ዋጋ ክገዝእ ኣይኽእልን ከስርሕ ኣይኽእልን እንተነኣሰ እዩ እዚ ዓቕሚ እዚ ክህልዎ ኣለዎ ሓደ ናይ ውጭ ዜጋ ናይ ወፃእ ዓዲ ዜጋ ኣብ ኢትዮጵያ ገዛ ክውንን እንተኾይኑ ማለት እዩ ብኻልኣይ ደረጃ ከምቲ ቅድም ኢለ ዝበልኩኹም እቲ ገዛ ንቢዝነስ ከውዕሎ ይኽእልን በቃ እዚኣ ፍልጥቲ እያ ንመኖርያ ጥራሕ እያ ካብኡ ከካርዮ ይኽእል እዩ በርግፅ ከካርዮ ዝኽእል ግን ንግለሰብ ጥራሕ እዩ ካብኡ ንቤተሰቡ መንበሪ ካብኡ ዝረሳዕኽዋ እንታይ ፍቃድ ኣለዎ እንታይ ፍቃድ ክወሃቦ ይኽእል እዩ ኣብ ኢትዮጵያ ምስ ስድርኡ ንባዕሉን ንስድርኡን ናይ መኖርያ ፍቃድ ክነብር ይፍቀደሉ እዩ ማለት እዩ ካብኡ ሓደ ክንፈልጦ ዝግበአና ሓደ ክንጥንቀቐሉ ዝግበአና ነገር እንታይ ኣሎ ትኩረት ክንገብረሉ ዝግበአና ነገር ሚኒስተራት ባዕሎም ሚኒስተራት የዋፅኡ ኢሎም ብዝሓሰብዎ መሰረት በቃ ብዝኾነ ብናይ ባዕሎም ኣመዛዚኖም ናይ ዝኾነት ዓዲ ዜጋ ኣብ ኢትዮጵያ ገዛ ኣይፍቀደሉን ኢሎም ሪስትሪክት ክገብሩ ይኽእሉ እዮም በቃ ናይዛ ዓዲ እዚኣ ዜጋ ዝኾነ ማሕበረሰብ በቃ ኣብ ኢትዮጵያ ገዛ ክውንን ኣይኽእልን ኣይንፈቅድን ኢሎም መምርሒ ከውፁ ይኽእሉ እዮም እዚ እቲ ኣዋጅ ፍቃድ ሂብዎም እዩ ማለት እዩ ኣዋጅ ቁፅሪ 1388 ዝባር 2017 ዝበልኩኹም ኣዋጅ ማለት እዩ ብዝተረፈ በቃ በዞም መስፈርትታት እዚኦም ኣማሊኡ ዞም ረቋሕታት እዚኦም ኣማሊኡ ሓደ ናይ ውጭ ዜጋ ሓደ ናይ ወፃኢ ዓዲ ዜጋ ኣብ ኢትዮጵያ ገዛ ክገዝእ ይኽእል ገዛ ክስርሕ ይኽእል ክውንን ይኽእል ብሓፈሻ ማለት እዩ ስለዚ እንኳዕ ደስ በለኩም ኣብ ውጭ ዓዲ ኮይንኩም ኣብ ኢትዮጵያ ንምንባር እትደልዩ ዓድና ሰላም ይግበረና ኣብዛ ዓዲ ገዛ እትገዝእሉ ግዜ የምፃልና ዛ ቪድዮ ፈቲኹማ ትኾኑ ተስፋ ይገብር እንድሕር ፈቲኹማ ላይክ ሸር ሳብስክራይብ ብምግባር ደወል ምልክት ብምንካዕ ቤተሰብ ኩኑ ደቂ ዓደይ ከምዚኦም ዝበሉ ኣገደስቲ ጠቐምቲ ሓበሬታታት ናይ ሕጊ ምክርታት ናባኹም ከብልየ ክበፅሕኩም ምእንቲ ብእዋኑ ተኸታተሉ ኣብዘ ዘለኹሞ ሰሰናዩ ጠጥዕሙ ንተኸታተልተይ ንዓኹም ይኹን